መደብ መንእሰያት ኣብ ሬድዮ ኤረና። ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ጉዳይ ሜሲ ካብ ተላዕለ። ኣብ ሓዳረይ ልዕሊ ዕድለይ ተራ ዝጻወት ዘሎ ሊዮነል መሲ እዩ። ቤተይ ብሰላም ኣምስያ ክትሓድር እንተ ደኣ ኮይና፣ ኩነት ሜሲ ኣብ ደሓን ክህሉ ኣለዎ። ፍቑር በዓል ቤተይ ብጎነይ ኮፍ ኢሉ፣ ብጸጋማይ ኢዱ ጸጉረይ እናዳህሰሰ፣ ብየማናይ ኢዱ ኣብ ዝሓዛ ሞባይሉ ኣተኲሩ ይጥምት። ብትሑት ድምጺ፣ "ፍትውተይ?" ቢሉ ይጽውዓኒ። ኣዒንተይ ኣብተን መሳኪን ኣዒንቱ ተኺለ፣ "ኣቤት መዓረይ?" ስክሪን ሞባይሉ ኣብ ኣፈይ ኣቕርብ ኣቢሉ፣ ስእሊ ሜሲ ዙም ኢን ገይሩ ብምዕባይ፣ "ሰዓምዮ እባ" ኢሉኒ ምስኪንኪን እንዳበለ። ሓንሳብ ናብ በዓል ቤተይ፣ ሓንሳብ ናብቲ ኣብ ስክሪን ናይ ሞባይል በዓል ቤተይ ዘሎ ስእሊ ናይ ሊዮነል መሲ ደጋጊመ ጠሚተ። ውሽጠይ ፍጹም ጸጥታ ዓሲልዎ እኳ እንተነበረ፣ ተባኣሲ፣ ተቋይቑ ዝብል ድምጽታት ኣብ ርእሰይ ምቅልቓሉ ግን ዝኽሕዶ ኣይኮነን። ምስ መን እየ ክበኣስ? ንነብሰይ ዝሓታ ዝነበርኩ ሕቶ እዩ። እስከ ሕጂ ምስ መን እየ ክበኣስ? መልሓሰይ ስሒለ ምስ ዝብዚ ጎነይ ዘሎ ሰብ ድየ ክቋየቕ፣ ወላ ነቲ ኣብ ስክሪን ዘሎ ሓጺር ሰብኣይ ዝረኸብኩ ክሳዕ ዝመስለኒ እጅገይ ሰብሲበ ነታ ሞባይል መንጢለ ምስ መንደቕ ከጋጭዋ? እዚ ኩሉ ምድላዋትን ሕቶታትን ኣብ ተግባር ከውዕሎ ሓይሊ ነይሩኒ ድዩ ኣይነበረንን እንድዒ። ኣብ ውሽጢ ካልኢታት ግን ኣብ ርእሰይ እዞም ዝጠቐስክዎም ጉዳያት ፍጥነቶም ወሲኾም ምውንጫፎም ቀጺሎም። ምስዚ ኣብ ጥቓይ ዘሎ ሰብኣይ፣ ማለት ምስዚ ብፍቕሩ ዘዕበደኒ በዓል ቤተይ እንተ ደኣ ክቋየቕ ጀሚረ፣ ቤተይ ሓዊ ከም ትኣትዋ እፈልጥ እየ። እንታይ ክውስን ከም ዘሎኒ ሓርቢቱኒ። ንበዓል ቤተይ ህልውና ቤቱን ኩነት ሊዮነል መሲን ከወዳድር እንተፈቲኑ፣ ኩነት መሲ ኣዓብዮ ክትብል ዘድፍር ዕዉር ኣድናቖት ኣብ ልዕሊ ሜሲ ዘለዎ ሰብኣይ እዩ። እዚ ኩሉ ኩነታቱን ካብ ናይ ስድራ ቤቱ ጉዳይ ብዛዕባ ሜሲ ክዓጦ ከሎ፣ ሓደ እዋን ሜሲ ካብ ባርሰሎና ብዘይ ክብረት ተፋንዩሉ ብሕርቃን ከይበልዐ ከይሰተየ ስራሕ እውን ዘብኮረሉ እዋን ዘኪረ፣ ብሕርቃን ትንፋስ ሓጺሩኒ ሒሕ ክብል ጀሚረ። ኩነታተይ ዘሰንበዶ በዓል ቤተይ ማይ ኣምጺኡለይ ድሮ ኣመንጊጉ ከስትየኒ ጀሚሩ። "እንታይ ደኣ ኾንኪ ሽኮሪና፣ ደሓን ዲኺ?" ኣብቲ ኮፍ ኢልናዮ ዝነበርና ሳሎን ኣእጋረይ እናዘርግሓለይ ዝሓተተኒ ሕቶ እዩ። ወላ ሓንቲ ኣይኮንኩን ዝብል መልሲ ክምልሰሉ ዓቐብ ኮይኑኒ። እንተስ እቲ ዝሃበኒ ኣድህቦ መሊሰ ደልየዮ፣ እንተስ እቲ ናይ ሜሲ ጉዳይ ክሳብ ክንድኡ የብጽሕ ነይሩ፣ ዓው ኢለ ክበኪ ጀሚረ። በዓል ቤተይ እንታይ ኮይንኪ ዝብልን ካልእን ሕቶታት ክደራርበለይ ጀሚሩ። እንዳተነኽነኽኩ፣ "ሕሉፍ ሓሊፍካሲ ንሜሲ ሰዓምዮ ክትብለኒ? ኣይትፈትወንን ኢኻ ማለት እኮ እዩ። ሕጂ ኸኣ ሰበይትኻ ኣሕሊፍካ ክትቦ?" እቲ ብኽያት ቀጺለዮ። ወረግ መሊሰ ዓው ኢለ። እቲ ብኽያተይ ድራማ ተወሲኽዎ ምንባሩ ርድኣኒ እኳ እንተነበረ፣ በዓል ቤተይ መሲ ክብል ዓቢድዎ ንዝነብር ዘሎ ናብራ እውን መውጽኢ መልቀስ ኮይኑኒ። "ብኽያት እሞ ኣቋርጽዮ፣ ከረድኣኪ እየ። ኣይትብከዪ። ምሽ ክትበኺ ከለኺ ክርእየኪ ኣይደልን እየ። ትፈልጢ ኢኺ እሱ ምሽ?" ድምጹ ኣለስልስ ኣቢሉ ንምእባደይ ክለማምነኒ ውሽጠይ ባህ ብሎ ነይሩ። ነቲ ብኽያተይ ግን ኣየቋረጽኩዎን። ምኽንያቱ ንሱ ንኩዕሶ ዘለዎ ስምዒት ኣዝየ ካብ ዝጸልኦ ጉዳይ እኳ እንተኾነ፣ ካብ ድሌቱ ከይዓግቶ ክብል ግን ሕጉስቲ መሲለ ክሓልፎ ዓመታት ገይረ እየ። ካብኡ ሓሊፈ ድማ ደስ ክብሎ ምስኡ ኮፍ ኢለ ኩዕሶ እርኢ። በዓል ቤተይ ነቲ ጉዳይ ከረድኣኒ ኣብ ጣውላ ኮፍ ኢልና። ኣብ ፊቱ ኮፍ ምስ በልኩ፣ ዘይከምቲ ኣብ ጎነይ ከሎ ለስሊሱ ዝነበረ ድምጹ ዕትብ ኢሉ፣ "ስምዕኒ ሽኮሪና፣ ንሜሲ ምስዓም ሰማይ ምትንካፍ ማለት እዩ። ንሜሲ ምስዓምኪ ከሐጉሰኪ ጥራይ እዩ ዝግብኦ። ትፈልጢ ኢኺ፣ ብዘይ ብኣኺ ክነብር ኣይክእልን እየ። ሜሲ ኸኣ ዳርጋ ከምኡ በልዮ። ሕርቃነይ መመሊሱ ገፊሉ እኳ እንተነበረ፣ ከምቲ ቀዲመ ዝገበርክዎ ግን ኣይበኸኹን። እኳ ደኣ ውሽጠይ መሊሰ ጠንኪረ። ኣብ ምርጭኡ ምርዓም ዘይኮነስ፣ እቲ ናተይ ድሌታት እንታይ ምዃኑ ዘርዚረሉ። እዚ ዛንታ እዚ ዛንታ ሰበይቲ ህኩይ ደጋፊ ሜሲ እዩ። ጉዳይ ሜሲ ምስ ተላዕለ ግን ብዙሕ ዛንታ እዩ ዝስዕቦ። ጉዳይ ሜሲ ብሓፈሻ ኸኣ ጉዳይ ምክትታል ኩዕሶ እግርን ምስኡ ዝተሓሓዝ ስምዒታቱን ክንደይ ሓዳራትን ክንደይ ስድራ ቤታትን ኣኮራርዩ ናብ ጭቕጭቕ ይወስድ ገገዝኡ ቁጸሮ። ንሎሚ እስከ ኣሕጽር ኣቢልና ነቲ ኣብ ቀጠር ዝካየድ ዘሎ ኣብ ፍጻሜ ዝበጽሐ ዋንጫ ዓለም ተኸቲሉ ብዛዕባ ሜሲ ኣብ ሶሻል ሜድያ ብትግርኛ ናይ ዝተጻሕፉ ርእይቶታት ካብ ትዕዝብትታትና ሕልፍ ክንብሎም። ኣብ ፌስቡክ ኣብ ሓደ ናይ ስፖርት ፔጅ ሊዮነል ሜሲ ልዕሊ 20 ዓመት ኣብ ኤውሮጳ ተቐሚጡስ ካብ ቋንቋ ስጳኛ ወጻኢ ካልእ ቋንቋ ኣይዛረብን እዩ ዝብል ተለጢፉ ነይሩ። ኣብ ትሕቲ እዚ ጽሑፍ እዚ ብትግርኛ ዝተዋህበ ርእይቶታት ልዕሊ 100 ይኸውን። እቲ ርእይቶታት ልዕሊ 95 ሚእታዊት ትሕዝትኡ ጸርፍታት እዩ ነይሩ። እቲ ጸርፊ ነታ ብዛዕባ ሜሲ ዝተባህለት ዛዕባ ጥራሕ ኣይኮነን፣ እንታይ ደኣ ውልቃዊ መጥቃዕቲ ዝተሓወሶ ጸርፍታት እዩ። ክንደይ ኣዴታት ብጽያፍ ቃላት ኣብኡ ተዘንጢለን ነይረን። ክንደይ ሰባት ብቓላት ሓድሕድ ዝደፋፈሩ ነይሮም። ከተንብቦ ዝቐፍፍ ቃላት ኣብኡ ነይርዎ። ኣብ ኣርጀንቲና ካብ ዓድና ኣዝዩ ርሑቕ ኣብ ዝኾነ ዓዲ ዝተፈጥረ ሜሲ ብሓደ ቋንቋ ዝጸሓፉ ኣዝዮም ዝፋለጡ ደቂ ሓደ ከባቢ ኣጥቃዕትን ዘረይትን ኮይኖምሉ ኣብ ቅርዓቶም ብሰንኩ እባእሱ። ጉዳይ ሜሲ ከም ሓደ ኣብነት ኣልዒልናዮ እምበር እቲ ዝርዝር ብዙሕ እዩ። ተጻወትቲ ሞሮኮ ንዓረባውነት ዶ ንኣፍሪቃውነት ይውክሉ ዝብል ርእይቶታት ንኽንደይ ደቂ ዓድና ዓቢ ዛዕባ ኮይንዎም ቀንዩ። ከም ውጽኢቱ ድማ ብማዕዶ ማዕዶ ኮይኖም ብቓላት ክተሃናኾቱሉ ቀንዮም ኣለዉ። ኣብ ማእከል ሜዳ ሓድሕድ ዝገጠሙን ዝተሰዓዓሩን ተጻወትቲ ተሓቋቒፎምን ንሓድሕዶም ተጸናኒዖምን ብሰላም እንክፈላለዩ፣ ንምንታይ እዩ እቲ ሽግሩ ምምሕዳር ዘይከኣለ ኣብ ግዳም ዘሎ ሰብ ብኦኦም ክተሃላለኽ ዝነብር? እቲ ክኸውን ዝኽእል መልሲ ክትገብሮን ክትኮኖን ዘለካ ካብ ዘይምፍላጥ እዩ ክኸውን ዝኽእል። እቲ ዛንታ ሰበይቲ ህኩይ ውሽጢ ኣቲና ክንሪኦ ምስ እንፍትን፣ እቲ ህኩይ ጉዳይ ሜሲ ውዒሉ ዝሓድረሉ ካብ ምዃኑ ዝተላዕለ ንስርሑን ንናብርኡን ዝህቦ ቀዳምነት ኣዝዩ ውሱን እዩ። ከምዚ ህኩይ ክንደይ መንእሰያት ወርቃዊ ግዜኦም ንሜስን ንኻልኦትን ኣብ ህይወቶም ኣዝዮም ዕዉታት ናይ ዝኾኑ ሰባት ክርእዩን ክከታተሉን ግዜኦም የባኽኑ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ጨረታ ዝወዓላ ሽዱሽተ ሓባ ጸጉሪ ርእሲ ብኣስታት 12,000 ኤውሮ ተሸይጠን። ኣብ ሓደ ኣሜሪካዊ ናይ ጨረታ ትካል ሽዱሽተ ሓባ ጸጉሪ ርእሲ ብ11,600 ኤውሮ ተሸይጠን። እተን 6 ሰንቲሜተር ዝቑመተን ጸጉሪ ርእሲ ኩርት ኮቤን ናይ ዝተባህለ ኣሜሪካዊ ሙዚቀኛ እየን ነይረን። ሙዚቀኛ ኩርት ኮቤን ኒርቫና ኣብ ዝተባህለት ባንድ ዝጻወት ዝነበረ ደራፋይ ናይ ሮክ ሙዚቃ እዩ። እዘን ዝሓለፈ ዓመት ብኣስታት 12,000 ኤውሮ ዝተሸጣ ጸጉሪ ኮቤን ኣብ 1989 ብሓደ ዓርኩ ዝተቖርጻ፣ ማለት ዝተቐምቀማ እየን። ኣብ መጀመርያ ተስዓታት ህቡብ ሙዚቀኛን ድምጻውን ዝነበረ ኩርት ዶናልድ ኮቤን 20 ለካቲት 1967 ኣብ ዋሽንግተን ዲሲ እዩ ተወሊዱ። ዝተፈላለየ ሕማማት ዝነበሮ ኮቤን ከቢድ ቃንዛ ሕቖን ረኽሲ መዓናጡን ነይርዎ። እቲ ካብ ኩሉ ዘሳቕዮ ዝነበረ ክሳብ መወዳእታ እውን ህይወቱ ወሲዱ ክኸውን ዝኽእል ሕማም ግና ሽክስፈሪንያ ዝተባህለ ናይ ኣእምሮ ሕማምን ባይፖላር ዲስኦርደርን እዩ። ከም ሳዕቤን ናይዚ ኩሉ ዓይነት ስቓይ ድማ ኮብያን ኣብ ወርሒ ሚያዝያ ናይ 1994 ዓመተ ምህረት ኣብ መበል 27 ዕድሚኡ ህይወቱ ባዕሉ ብምሕላፍ ካብዛ ዓለም ብሞት ተፈልዩ። ኮብያን ድሕሪ ሞቱ ኣብ ገዝኡ ንሰለስተ መዓልታት ከይተረኽበዩ ጸኒሑ። እታ ዝጻወተላ ዝነበረ ኒርቫና ዝተባህለት ባንድ ድማ ድሕሪ ሞት ኮብያን ኣይቀጸለትን። ኣብ ሓደ እዋን እውን ገለ ኮብያን ዝጻወተለን ካብ ዝነበረ ጊታራት ኣብ ጨረታ ድሕሪ ምውራደን ብ5 ሚልዮን ኤውሮ ተሸይጠን። ኣብ ወርሒ ታሕሳስ ናይዚ ሒዝናዮ ዘለና ዓመት ኣብ 1989 ኣብ መድረኽ ወጺኡ ዝተጻወተላ ዝተሰብረት ጊታር ጁልያንስ ኣክሽን ብዝተባህለ ናይ ጨረታ ትካል ኣብ ጨረታ ድሕሪ ምውራዳ ብኸባቢ ፍርቂ ሚልዮን ኤውሮ ተሸይጣ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።